Centraal Orgaan Opvang Asielzoekers. ክትባት ኣንጻር ኮሮና ክትባት ኣንጻር ኮሮና እንታይ ማለት እዩ? ክትባት ኣንጻር ኮሮና ናይ ኮሮና ቫይረስ ክሕዘኩም ይከላኸለልኩም። ነቲ ክትባት ኣብ ላዕለዋይ ቅልጽምኩም ብመርፍእ ክትቕበሉ ኢኹም። እቲ ክትባት ድሕሪ ምውሳድኩም በቲ ቫይረስ ክትሓሙ ዘለኩም ዕድል ዝወሓደ ይኸውን። ኣብ ኣካልኩም እንታይ የጋጥም? ብምኽንያት እቲ ክትባት ኣካልኩም ኣንጻር እቲ ቫይረስ ዝከላኸል ጸረ ጓና ባእታታት ይፈጥር። በዚ ምኽንያት ኣካልኩም ድሕሪ እቲ ክትባት ነቲ ቫይረስ የለልዮ። ስለዚ ኣካልኩም ቀልጢፉ ነቲ ቫይረስ ክቐትሎ ይኽእል። ንስኹም ኣይትሓሙን ወይ ከዓ ብዙሕ ኣይትሓሙን። እዚ ውሑስ ድዩ? እቶም ክትባታት ካብቲ ልሙድ ንላዕሊ ብቕልጡፍ እዮም ተሰሪሖም። እዚ ዝኾነሉ ምኽንያት ኣብ ሙሉእ ዓለም ዝርከቡ ብዙሓት ሰባት ነቲ ክትባት ብዝምልከት ብምትሕብባር ይሰርሑ ስለ ዝነበሩ እዩ። ዝኾነ ዝተሰገሩ ነገራት የለውን። ከምኡ ክኸውን ኣይኽእልን እዩ። ምኽንያቱ ሓደ ክትባት ንምስራሕ ዝምልከቱ ሕግታት ኣዝዮም ተረርቲ ስለ ዝኾኑ። እቶም ክትባታት ተሰሪሖም ምስ ተወድኡ ውሕስነቶም ንምርግጋጽ ተመርሚሮም እዮም። ጎድናዊ ሳዕቤናት ልክዕ ከምቲ ኣብ ካልኦት ክትባታት ዘጋጥም ድሕሪ እቲ ክትባት ምልክታት ሕማም ከጋጥመኩም ይኽእል እዩ። እዚ ጎድናዊ ሳዕቤታት ተባሂሉ ይጽዋዕ። ንኣብነት ካብዞም ስዑ ጸገማት ከጋጥመኩም ይኽእል እዩ። ቃንዛ ንኽትሃበት መርፍእ ንዝተወግአኹምሉ ቦታ፣ ቃንዛ ርእሲ፣ ድኻም ዘለካ ምዃን፣ ቃንዛ ጭዋዳ፣ ረስኒ። እዞም ምልክታት ሕማም መብዛሕትኦም እዋን ካብ 1 ክሳብ 3 መዓልቲ ይጸንሑ። ብሰንኪ እቲ ክትባት ብዙሓት ምልክታት ሕማም እንተደኣ ኣጋጢምኩም ናብ ሓኪም ደውሉ። እቲ ክትባት ንመን እዩ? ዝኾነ ይኹን ዕድሚኡ 5 ዓመትን ካብኡ ንላዕልን ዝኾነ ሰብ ነቲ ክትባት ክወስዶ ይኽእል እዩ። ካብ 5 ክሳብ 12 ዝዕድሚኦም ቆልዑ ናይ ቆልዑ ዓቐን እዩ ዝወሃቦም። ኣብዚ እዋን እዚ ዝተፈላለዩ ዓይነታት ክትባት ኣለዉ። ኣየናይ ከም እትወስዱ ክትመርጹ ኣይትኽእሉን ኢኹም። ዳግማይ ክትባት ተወሳኺ ክትባት ድሕሪ ገለ እዋን እቲ ክትባት ዝህቦ ምክልኻል ይጐድል እዩ። በዚ ምኽንያት ድማ ተወሳኺ ክትባት ይወሃብ። እቲ ተወሳኺ ክትባት ነዊሕ እዋን ምክልኻል ረኺብኩም ከም እትጸንሑ ድማ የረጋግጽ። ንኽትሓሙ ዘለኩም ዕድል ከዓ መሊሱ ዝያዳ ከም ዝጐድል ይገብር። 12 ዓመት ንልዕሊ ዝዕድሚኡ ሰብ ድማ ዳግማይ ክትባት ከም ዝወስድ ይኽእል እዩ። ነቲ ዳግማይ ክትባትኩም ከም ትወስዱ እትኽእሉ ናይ መወዳእታ ክትባት ምስ ዝወሰድኩምሉ ድሕሪ 3 ወርሕ ወይ ካብ ኮሮና ምስ ሓወኹም ድሕሪ 3 ኣዋርሕ። መዓስ ዘይምኽታብ? ኣብዚኦም ዝስዕቡ ኩነታት ናብ ሓኪምኩም ደውሉ። ቅድሚ ሕጂ ሓደ ክትባት ድሕሪ ምውሳድኩም ሓሰያ ማለት ኣላርጂ ገይሩልኩም እንተደኣ ኮይኑ፣ ቀዳማይ መርፍእ ክትባት ድሕሪ ምውሳድኩም እንተደኣ ኣዝዩ ሓያል ሓሰያ ማለት ኣላርጂ ገይሩልኩም፣ ኣብዚኦም ዝስዕቡ ኩነታት ነቲ ክትባት ናብ ካልእ ግዜ ክተሰጋግርዎን ሓድሽ ቆጸራ ክትባት ክትገብሩን ዝሓሸ እዩ። ኣብቲ ናይ ክትባት መዓልቲ ኣብዚሕኹም እንተደኣ ሓሚምኩም ረስኒ 38 ዲግሪ ወይ ልዕሊኡ ምስ ዝህልወኩም፣ ኮሮና ምስ ዝህልወኩም፣ መብዛሕትኡ ግዜ ኮሮና ንዘለዎ ሰብ ዘጋጥሞ ምልክታት ሕማም ምስ ዝህልወኩም፣ ምርመራ ናይ ኮሮና ገይርኩም ነይርኩም ውጽኢቱ ገና ዘይፈለጥኩም እንተደኣ እንተደኣ ምስ ሓደ ኮሮና ዘለዎ ሰብ ተራኺብኩም ነይርኩም ኮይንኩም፣ ጠኒስኻ ኣለኺ ዲኺ? ነፍሰ ጹር ዲኺ? ስለዚ ነቲ ክትባት ክሳብ ድሕሪ ጥንሲ እንተሰጋገርኽዮ ይሓይሽ እምበኣር ንስኽውን ክትባት ትኽእል ኢኺ። ቅድሚ ምኽታብኺ ግን ምስ ሓኪምኺ ጂዚኤ ወይ ክፍሊ ምርመራ ውልዳ ተራኺብኪ ክትመያጢ ንመክር። ናብ ሓኪም ክደውሊ። ክትባት ክትወስዱ ትደልዩ ዲኹም? እምበኣር ናብ ኢንፎቤል ወይ እውን ናይ ሲኦኤ ሰራሕተኛታት ኣመልክቱ። ድሕሪ እቲ ክትባት
ድሕሪ እቲ ክትባት ነቲ ሓፈሻዊ ምኽርታት ከም በዓል ኣእዳውካ ምሕጻብ፣ ርሕቐት ምሕላውን ዝኣመሰሉ ምኽታል ገና ቐጽሉ። እንተ ደኣ ምልክታት ሕማም ናይ ኮሮና ኣጋጢምኩም ተመርመሩ። ድሕሪ እቲ ክትባት ነቲ ቫይረስ ናይ ካልኦት ሰባት ከተመሓላልፍ ትኽእሉ ምዃንኩም ዘይምዃንኩምን ገና ኣይተፈለጠን። ከምኡ እውን ገና በቲ ቫይረስ ክትሓሙ ናይ ምኽኣል ዕድል ኣሎ። ዝያዳ ሓበሬታ www.mycoa.nl